ኮካ፣ ኮካ፣ ኮካ። ኮካ ለይሰትኹም የለኹም። ብዛዕባ ኮካ ግን ለይትፈልጥዎ ብጣዕሚ ብዙሕ ሚስጥር እኒኦ። ሰላም ጋይስ፣ ከመይ ኣለኹም? ደሕና ዲኹም? እንታይ ኢና እንዶ ዝና ሎማዓንቲ ቪድዮ ሲ እንታይ ስሬስ ስሬስ ንሻቕለናስ? እንታይ ኢና ክንብሎ? ዕላል ምስ ሮምሃይ ዶ ንበሎ? ወይስ ወግዒ ምስ ሮምሃይ ዶ? ወይስ ቁም ነገር ምስ ሮምሃይ? ቁም ነገር ምስ ሮምሃይ ዶ ትሕሽ? ኖ፣ ኖ፣ ዕላል ምስ ሮምሃይ ዋላ። በቃ ዕላል ምስ ሮምሃይ ፕሮግራምና ተጀሚሩ እኒኦ ጋይስ። ካብ መጨረሻ ምሳይ ጽንሑ። ብዛዕባ ኮካ ኮላ ብዙሓት ዘይትፈልጦ ሚስጥራት ክነግረኩም እየ። ሞችኹም። እሺ ጋይስ፣ ላብዚ ናብ መጀመርያ ክንኣቲ ኣለና። ኮካ ንመጀመርያ ግዜ ዝተሰርሐሉ ዓዲ ኣብ ኣትላንታ ጆርጅያ ከተማ ኮይኑ ብ1889 ዓመተ ምህረት ካብ ሕዚ ቅድሚ 130 ዓመት እዩ ተሰሪሑ። ኮካ መን ሰሪሕዎ፣ መን ኣቢልዎ፣ መን ቀሚምዎ ንብል ለለ ንመጀመርያ ግዜ ኮካ ዝቐመሞ ሰብ ጆን እዩ ዝበሃል። ና መድሓኒት ቀማሚ ነይሩ። ንመድሓኒት ኢሉ ሰሪሕዎ። ንመድሓኒት ና ርእሲ መድሓኒት ኢሉ ሰሪሕዎ። እዚ ጆን ዝበሃል ና መድሓኒት ቀማሚ እዛ ኮካ እዚኣ ምስ ቀመማ ልድሕሪ ንሰሙናት ልኾን ንክልተ ሰሙን ንሰለስተ ሰሙን ኣብ መድሓኒት ተባሂሉ ኣብ ፋርማሲ ይሽየጥ ነይሩ። ሕሰቦ ጋይስ፣ ኮካ ኮላ መድሓኒት ነይሩ፣ ና ርእሲ መድሓኒት ተባሂሉ ሰብ ለለ ሓዊ ነይሩ፣ ዝናሰተየ ሓዊ። ካብኡ ንሰሙናት ልኾን ኣብ መድሓኒት እናተባህለ ኣብ ፋርማሲታት ይሽየጥ ነይሩ። ድሕሪኡ ሰብ ላፈተዮ ብልኸደ ኣብ ሰብ ተቐባልነት ምስ ኣግነየ ከም ለስላሳ ከም መስተ ኮይኑ ናብ ዓለም ሙሉእ ተሰሪሑ ማለት እዩ። እዚ ካሊእ ብጣዕሚ ለገረመን ነገር፣ ብጣዕሚ ለደነቐን ነገር ጋይስ፣ ሰሚዕኩሞ ለይትፈልጡ ነገር እዩ። ብስሩ ማለት እዩ፣ ብስሩ ጋይስ ሰሚዕኩሞ ይትፈልጡ እዩ። እንታይ እዩ እዚ ነገር እሱ? ኩላና ገና ክንሓስብ ተለና ወይ ለለ ክሪስማስ ክንሓስብ ተለና ላብ ርእስና ልመፀና ነገር እንታይ እዩ? ብብዝሒ ሳንታ ክላውስ፣ ሳንታ ክላውስ ወይ ለለ ኣቦ ገና። ብርግፅ ና ክሪስማስ ኣቦ ወይ ለለ ና ክሪስማስ ሰብኣይ ለይኾኑ ሲ ኮካ ኮላ ንባዕሉ ንምፍላጥ፣ ንባዕሉ ስፖንሰር ንምግባር ልቆረፆም ወይ ለለ ልሰርሖም ኣቦ እዮም። ኮካ ኮላ እዚ ቪድዮ እዚ፣ እዚ ስፖንሰር እዚ ዝሰርሖ ብ1920ታት ኮይኑ፣ ሕሰቡ፣ ሕዚ ዋላ ሕና ከይሓሰብናዮ ኣቦ ገና ገለ ገለ ላበልና ኣብ ክሪስማስ ክኾን ተሎ ብጣዕሚ ንሰቕሎም፣ ብጣዕሚ ኣብ ከተማታት ንሪኦም፣ ኣብ ገዛና ከይቀርየ ንሰቕሎም ሰብኣይ ማለት እዮም። እዚ ካሊእ ኣደናቂ ነገር እንታይ እዩ? ኮካ ኣብ ሙሉእ ዓለም ይስተይ። ሕሰቦ ጋይስ፣ ኮካ ኣብ ሙሉእ ዓለም ይኾነ ይልስተ ማለት ኣብ ሙሉእ ዓለም ይስተይ ክንብል ተለና ኮካ ሊስተየሎም ሃገራት እኒኡ። ኮካ ሊስተየለን ሃገራት እንመን እየን? ኩባ፣ ኖርዝ ኮርያ እና ሩስያ። ኣብዘን ሰለስተ ሃገራት እዚኣተን ኮካ ኣይሽየጢ፣ ኣይስተይ። ንምንታይ ተይልኩም? ኮካ ና ኣሜሪካ ድርጅት እዩ። እዘን ሰለስተ ሃገራት ዝፀዋዕኩልኩም ለለ ምስ ኣሜሪካ ማለት ኣይሰማማዓይ፣ ምስ ኣሜሪካ እዘን ዝፀዋዕኩልኩም ሃገራት ምስ ኣሜሪካ ኣይፋተያይ ወይ ለለ ኣይስማዕማዓይ። ስለዚ ኣብ ዘን ዓድታት እዚኣተን ኮካ ከምዚ ሕጋዊ ሕና ኣብ ድኳን ከይድና ንገዝኦ፣ ኣብ ገለ ከይድና ንገዝኦ ኣይሽየጢ። ታማ ተሓቢእኻ ከምዚ ብልኾነ ከምዚ ሺሻ ትገዝእ ኣለኻ ነገር ወይ ገለ ተሓቢኦም ወደ ይሸጥዎ ገለ እዞም ንሪኦም ገለ ሆሞ ዓይነት እዩ። ኣብዘን ዓድታተን ኮካ ዝበሃል ነገር ከምዚ ተሓቢእኻ፣ ብሮ፣ እዛ ነገር ሳኒ እያ ድያ? እዛ ትስተ ነገር እኒኣ ዶ? ኣምፅኣ፣ ኣምፅኣ። እዛ ተባህልካ ኢኻ ትቀባበል ማለት እዩ። ስለዚ ኣብዘን ሰለስተ ዓድታት እዚኣተን ኮካ ኣይሽየጢ እና ግን እንታይ ይገብር ሰብ ክሰቲ ስለ ዝደሊ ብሕቡእ እናተቐባበለ ኣብ ዝኾነ ሕቡእ ቦታ ለኣትየ ገለ ይጥቀሞ ማለት እዩ። እዚ ካሊእ ብጣዕሚ ለገረመን ነገር ጋይስ፣ ኮካ፣ ኮካ ብቻ ይኾነ እዩ ድርጅቱ። ኣብ ትሕቲኡ ከም በዓል ስፕራይት፣ ከም በዓል ፋንታ ዝበሉ መስተታት ኣለዎ። ካብዚኣቶም ውጪ 3000 ናይ ኮካ ኮላ መስተ ወይ ድማ ምርቲ ኣለዉ። ነዞም 3000 ምርቲ፣ ነዞም 3000 መስተ ጋይስ ጥዒምኻ ንምውዳእ ብቻ 9 ዓመት እዩ ልውድእ። 9 ዓመት። ኣነ እንድዒ ሓሲበ ሲ እዚኣስ ኣብ 2 ደቂቃ፣ 3 ደቂቃ እንድሕር ተወዲኣ ሰመይ ገይሩ እዩ 3000 ክሰቲ 9 ዓመት ልወስደለ ኢለ እንድዒ። ብቻ ከምኡ ኢሉ እዚ መፅናዕቲ 3000 ሰቲኻ ንምውዳእ 9 ዓመት ሙሉእ ይውድአልካ። ብጣዕሚ ዝገርም ነገር ብዛዕባ ኮካ እዚ ሓደ ነገር እንታይ እዩ ጋይስ? ናይ ኮካ ኣሰራርሓ ቀመር ወይ ለለ ናይ ኮካ ኣሰራርሓ ኬሚስትሪኡ ብጣዕሚ ተሓልዩ ብድሕነት ዝቕመጥ ነገር እዩ። This could have ruined the bottling operation before it even began. ብሓደ ኣጋጣሚ ግን ዝገርም እዩ ብጣዕሚ ጋይስ፣ እዚ ዝነግረኩም ነገር። ብሓደ ኣጋጣሚ እዛ ናይ ኮካ ኮላ ሚስጥር፣ እዛ ናይ ኮካ ኮላ ቀመር ማለት እዩ፣ ሰሪቖማ፣ ዝኾኑ ሰባት ሰሪቖም ካብዚ ኮካ ኮላ ዘለዎ ድርጅት ላብ ፔፕሲ ከይዶም ክገዝኦም ማለት እዩ። ብብዙሕ ዋጋ ክገዝኦም ወሲዶምሉ። እንታይ ተትኾን ጋይስ ኣብዚ ሓሪፍ? ፔፕሲ ክገዝኦም እሞ ከም ኮካ ኮላ ኣምሲሉ ድዩ ክሰርሕ? ኣይኮነይ። እንታይ ድዩ ገይሩ ፔፕሲ ጋይስ? ልዞም ወንጀለኛታት ሒዙ ልዞም ሰባት ሲ ኣነ ምስ ወንጀለኛታት ኣይተሓባበር ኢሉ ንኮካ ኮላ ካምፓኒና ንFBI እዩ ኣሕሊፉ ሂብዎም። እዚ ለለ ብጣዕሚ ኣገራሚ ነገር ገይሩ ኣብ ዓለም ፔፕሲ እሙን ዝበሃል ካምፓኒ እዩ። ኣብ ኢዱ ቅመር መፂኦ እኳ ከምዚ ገይሩ ናብ ፖሊሳት ኣሕሊፉ ለሃበ ተባሂሉ ብጣዕሚ መዘራረቢ ኮይኑ ነይሩ ዝኾነ ግዜ። ካሊእ ጋይስ ብጣዕሚ ለገርም ነገር እንታይ እዩ? ኮካ ኮላ ኣብ ብዙሕ ዓድታት ይስተ እዩ፣ ኣብ ብዙሓት ዓድታት ይፍተ እዩ። ካብዚኣቶም ውጪ ግን ብጣዕሚ ዝስተየሉ ሃገር፣ ብጣዕሚ ዝፍተ ሃገር ኮካ ኣበይ እዩ? ኣብ ሜክሲኮ። ኣብ ሜክሲካውያን ብጣዕሚ እዮም ኮካ ዝፈትዩ፣ ብጣዕሚ እዮም ኮካ ዝሰትዩ። ሓደ ሜክሲካዊ ኣብ ዓመት ክሳብ 730 ኮካ እዩ ዝሰቲ። ሕሰቦ፣ ልመዓልቲ ልዕሊ ክልተ ኮካ ይሰቲ ኣሎ ማለት እዩ። ስለዚ ብጣዕሚ ተፈታይነት፣ ብጣዕሚ ተቐባልነት ዘለዎ ኮካ ኣበይ እዩ? ኣብ ሜክሲኮ። ድሕሪ ሜክሲኮ ተቐፂላ ለላ ዓዲ ለለ መን እያ ጋይስ? ኣሜሪካ እያ። ኣብ ኣሜሪካ ሓደ ኣሜሪካዊ 402 ኮካ ንዓመት ይሰቲ። ብምቕፃል ግን ጋይስ ብጣዕሚ ንፈቶ ኢልና ዶ ፀዊዕና ኒና፣ ብጣዕሚ ልፅላእ ወይ ለለ ላተፈቐደ ምሻጥ ላተፈቐደ ሲ ለይፍተ ኮካ ለይፍተ ሃገራት ለለ እኒአው። ካብኣቶም ካናዳና ኢንድያ ወይ ለለ ካናዳና ሂንዲ እዮም። ኣብዞም ዓዲ እዚኣቶም ኮካ ብጣዕሚ ብትሑት መጠን እዩ ዝሽየጥ፣ ማለት ብዙሕ ይሰቲ፣ ብዙሕ ሰብ ይፈቱ ኮካ። ንዓመት ሓደ ሰብ 38 ቦትል ወይ ለለ 38 ናይ ኮካ ሃይላንድ እዩ ተሰተየ እዩ። ስለዚ ብጣዕሚ ኮካ ብስሩ ብጣዕሚ ለይፍቶ የሎም ሃገራት ኣብ ሂንድና ኣብ ካናዳ እዩ። ልፍቶ የለለ ኣብ ሜክሲኮና ኣሜሪካ ማለት እዩ። ዝኻሊእ ኣደናቂ ነገር እንታይ እዩ ጋይስ? ኣብ ዓለምና 96 ፐርሰንት ንዓለምና ህዝቢ ኮካ ኮላ ዝበሃል ቃል፣ ኮካ ኮላ ሎጎ ኣርእዩ ዋላ ኮካ ኮላ ትበሃል ነገር ይፈልጥዎ። ሕሰቦ፣ 96 ፐርሰንት ዝኣክል ሰብ ኮካ ኮላ ዝብል ቃል፣ ኮካ ኮላ ዝበሃል መስተ ከም ለሎ ይፈልጥ ማለት እዩ። ስለዚ ህንዲ ዝኣክል ፌመስ መስተ እዩ ዓለምና ማለት እዩ ጋይስ። እዛ ናይ መጨረሻ ነገር ክነግረኩም ጋይስ፣ ፔፕሲ ልኮካ ምሲሉ ብጣዕሚ ክሰርሕ ደሊ፣ ምስ ኮካ ብጣዕሚ ዝወዳደር ድርጅት ሃለየ ፔፕሲ እዩ። ፔፕሲ እንታይ ይገብር? ፕሮግራማት ደይዘጋጂ፣ ንኣብነት ኣብ ከተማ ኣብ ማእኸል ዝኾነ ፕሮግራም ነገር ደይዘጋጂ፣ ድኳን ገይሩ ወይ ገለገለ፣ ካብኡ ኮካና ፔፕሲ የቐምጥ፣ ኮፍ ኮፍ ኣቢሉ ጣዕምዎ ይብሎም። መን እዩ ይጥዕም፣ መን እዩ ምረፁ ኢሎም እዞም ሰባት። ባዕሉ ፔፕሲ ኣብ ለዘጋጀየ ፕሮግራም እዞም ሰባት ዋላ ና ፔፕሲ ፕሮግራም ናኾነ ናረእይዎ እንታይ ይመርፁ? ኮካ እዩ ልጥዕም ኢሎም ይመርፁ ማለት እዩ። ክሳብ ህንድዚ ኣብ ዓለም ዝፍተ ዝመስተ እዚ። እሞ ጋይስ ሎማዓንቲ ብዛዕባ ኮካ ሒዘልኩም ዝመፃኹ ቪድዮ እዚ ይመስል ነይሩ። ኣይ ሆፕ ተመቺኩም ልኾን ተስፋ ይገብር። ፍልይ ዝበለ ቪድዮ እዩ ሰሪሐ እኒኦ ሎማዓንቲ። ኩላትኩም ላይክ ብምግባር እዛ ቪድዮ እዚኣ ዓፀይዋ። ክሳብ እዚ ዝረአኹም ተሃሊኹም ሰባት ለለ ብጣዕሚ ካብ ልፈትየኩም ሰባት፣ ካብ ለኽረኩም ሰባት ኢኹም ሽካሕ ዝሪኢኹም እንደለኹም። ቀፃሊ ብኻሊእ ለዘናግዕ፣ ለሐጉስ፣ ለሕር ቪድዮ ሽካዕ ንግያና። ሞችኹም ሰናይ ቅንያት። ኣነ ምስ ኮካይ ላብ ገዛይ።